ሰላም፣ ደሓን ንቐኒኹም ክቡራት ሰማዕቲ። እንሆ ድማ ሎሚ ሓድሽ ኣርእስቲ ሒዘ ቀሪበ ኣለኹ። ኣርእስተይ ጸሓይ ዕራርቦን ኣካይዳ ጎብየን ዝብል እዩ። The Walk of a Tortoise While the Sun Sets። ረዲ ክፍለ ባሻይ፣ ታሕሳስ 2፣ 2019። ዋጋ ዘለዎ ሰብ ክትርኢ ከለኻ ከምኡ ክትከውን ጸዓር። ዋጋ ዘይብሉ ሰብ ክትርኢ ከለኻ ኸኣ ነቲ ዕድል ነብስኻ ንኽትመዝን ተጠቐመሉ። ጥቕሲ እዩ። እዚ ኣብ ላዕሊ ተጠቒሱ ዘሎ ጥቕሲ ምስ ክውንነትና ቀጥታዊ ዝምድና ስለ ዘለዎ ኣዝዩ ኣገዳሲ እዩ። ዋጋ ዘለዎ መድረኽን ዘተኣኻኽብን ክመጸና ከሎ፣ ክንዲ ንዕኡ ንመስልን ምስኡ ክንጓዓዝ ንጽዕርን፣ እንደገና ናብቲ ዋጋ ዝሰኣናሉ ነብሰ ምክልኻል ክንኣቱ ክንርከብ ከለና ኣዝዩ ዘሕዝን እዩ። ኣብ ርእሲኡ እውን ነቲ ዋጋ ዘይረኸብናሉ ጎታቲ ነገራት ከም ናይ ዓውደ ትምህርቲ ክንጥቀመሉ ዘይምኽኣልና ወይ ነብስና ክንመዝነሉ ዘይምብጋስና ፍሕት ከም ዘይንብል ገይሩና ምህላዉ ተደራቢ ሓዘን ኮይኑ ኣሎ። ሃገራዊ ሃልሃልታ ናይ ሓባር ቃልሲ ኣብ ቅድሜኻ ተደቂኑ እንዳሃለወ፣ ብፍቕሪ መሓውር ዘይብሉ ውድብ ተቐይድካ ደውታ ክትመርጽ፣ ንውድብካ ጥራይ ዘይኮነስ ንምሉእ ህዝቢ ተስፋ ናይ ብርሃን ዝኸልእ ምቅንጃው ስለ ዝኾነ፣ መን መርዓት ኢሉኪ ትኳሓሊ ዝብል ምስላ የዘኻኽረካ። በቲ ካልእ ወገን ከኣ፣ እቲ ኣብ ህዝባዊ ምንቅስቓስ ይኣምን እየ ዝብል ሸነኻት፣ ኣብ ውድብ ይሃሉ ኣይሃሉ ብዘየገድስ፣ ነቲ ንዓመታት ይኣምነሉ እየ ዝብሎ ኣገባብ ቃልሲ ህዝባዊ ናዕቢ ክንዲ ዝምድረሉን ሓቢሩ ዝምርሽን፣ ወሰን ወሰን ክብልን ቆራጽ ውሳነ ክጠፍኦ እንከሎ ኣዝዩ ዘተሓሳስብ እዩ። እዚ ማለት ብዘይ ጎነጻዊ ኣገባብ ክብል ዝነበረ መብዛሕትኡ ሕጂ ምስ ውድበይ ተዘይሞትኩ ክብል ክበሃል ከሎ፣ ወዮ መትከላዊ መብጽዓ ደኣ ኣበይ ሃጠመ? ለከ መትከላዊ እምነትን ተግባራዊ ኣሰራርሓን ፍልልይ ከም ዘለዎስ መረጋገጺ ረኺብና። እቲ ኣዝዩ ዘሕዝን ግን፣ እቲ ኣብ ማእከል ከስዐ ህዝባዊ ምንቅስቓስ ይኣክል ኣለኹ ዝብል፣ ነቲ ዘለዎ ህዝባዊ ምንቅስቓስ ናብ ተግባራዊ ትካላዊ ኣገባብ ቃልሲ ንምስግጋር ክንዲ ዝጽዕር፣ ኣብ ፖለቲካዊ ማርያም ተሃብኩም በጃኹም እንዶ፣ እንታይ ኣሎ ኣብዚ ህዝባዊ ምንቅስቓስ ብሓባር እንተተቓለስና ዶ ኣይምሓሽን ክብል ብተደጋጋሚ ክመሻኸን ከሎ፣ ዓቢ ሕጽረት ናይ ቃልሲ ጥራይ ዘይኮነስ፣ ናይ ደውታ ምልክት ምዃኑ እውን ተወሳኺ መረዳእታ ኮይኑና ኣሎ። ኣብዚ መዳይ እዚ ዝጸገበን ዝቐበጸን ሓደ ኣብ ከም መተካእታ ክኣቱ ኣለዎ ኢለ ከዘኻኽር እመርጽ። ብሩህ ምእንቲ ክኸውን፣ ህዝባዊ ምንቅስቓስ ክብል ከለኹ፣ ህዝባዊ ምንቅስቓስ ይኣክል ማለተይ እየ። ከም ህዝባዊ ምንቅስቓስ ይኣክል፣ ከም ውልቀ ሰባት ከኣ ኣባላት ወይ ደገፍትን ተሓባበርትን ከነድህበሉ ዝግብኣና፣ መኽሰብና ኣብ ነብስና ምውዳብ እዩ እምበር፣ ቅድሚ ነብስና ምውዳብና ሰብ ክፈልጠልናን ምሳና ከም ዝጓዓዝ ክንገብሮን ማራኺ ዕድመ ኣይኮነን። ብኻልእ ኣዘራርባ፣ ሰብ ብዛዕባና ክግደስ ኣይንጸበ፣ የግዳስ ሰብ ከም ዝግደሰልና ክንገብር ክንጽዕር ኣለና። እዚ ኣበሃህላ እዚ ገለ ሓሰብቲ እውን ይብልዎ እዮም። ከመይ ጌርና ኢና ሰብ ከም ዝግደሰልና ንገብር ንዝብል ሕቶ ክንምልሽ ብዘይምኽኣልና፣ ኣብ ናይ ማዕዶ ማዕዶ ምሕዝነት ንርከብ ኣለና። ዝኾነ ይኹን ናይ ማዕዶ ማዕዶ ምሕዝነት ኣብ ናይ ተግባር ሓድነት ክሰጋገር ኣይክእልን እዩ። እዚ ስለ ዝኾነ ኸኣ፣ ፋሕ ዝበለ ዘይተዓምኩ ኣጻብዕ ኮይንና ሃራሚ ግደ ክንጻወት ኣይከኣልናን። ንመረዳእታ ዝኣክል፣ ክሳብ ሕጂ ዘይበለየሉ ፋሕ ዝበለ ዘይተዓምኩ ኣጻብዕ ዘበነ ውድባት ክጥቀስ ይከኣል እዩ። ውድብ ወይ ፓርቲ ትርጉም ክህልዎ ዝኽእል ካብ ዘለዎ ሃለዋት ክሰጋገር እንተበቒዑ ጥራይ እዩ። ካብ ዘለዎ ሃለዋት ክሰጋገር ከኣ ማራኺ ኮይኑ ተኸተልቲ ከፍሪ እንተኽኢሉን በቲ ዘፍረዮ መሳርሒ ከኣ ኣድማዕነቱ ምስ ዘንጸባርቕን እዩ። ብመትከል ኣለኹ ምባል ብተግባር ሃለዋት ኣለካ ማለት ኣይኮነን። ተግባራዊ ሃለዋት ዘይብልካ ብመትከል ኣለኹ ክትብል ምንባር ክሳብ ባህርያዊ መጸዋዕታ ሪጋኻ ምጽባይ እንተዘይኮይኑ ካልእ ትርፊ የብሉን። ብርእይቶይ መኽሰብ ጥራይ ዝረኣዮ ሰብ ክሳራ በየን ከም ዝመጾ ኣይፈልጥን እዩ። ክሳራ ዝረኣዮ ሰብ ግን መኽሰብ ከመይ ገይራ ከም እትርከብ ትረኣዮ እያ። ብተመክሮ ትዕዝብተይ ሃለዋትና ነዚ ዝበልክዎ ሓሳብ ኣብ ግምት ስለ ዘየእቱ፣ ፖለቲካዊ መነባብሮና ኣብ መትከላዊ እምነት ጥራይ ዝተሓጽረ ኮይኑ፣ ክሳራ ከም ዘሎ ስለ ዘይርኢ፣ ናብ መኽሰብ ክንሰጋገር ናይ ሓባር ትካላዊ ህይወት ከነጥሪ ኣይበቓዕናን። ከምዚ ኮይኑ ክሳዕ ዝቐጸለ ኸኣ፣ ዓወት ዝበልካ እንተበልካ ተመጣጢርካ ትቕንጠብ ፍረ ኣይኮነትን። ኣበሃህላይ ይኣክልን ተሓባበርቱን መትከላውያን ጥራይ ኮይኖም ክተርፉ የብሎምን ማለት እየ። እዚ ማለት ምስ ክሳራ ዘይረኣዮም ኣካላት ክንለማመን፣ ክንውዕልን ክንሓድርን እንተ ደኣ ኮይንና፣ ክንሰጋገር ኣይንኽእልን ኢና ጥራይ ዘይኮነስ፣ ንዘነኣእሱ መዓስከራት ትምክሕቲ እውን ኣደዳ ክንከውን ቅሩባት መኣዲ ክንከውን ኢና። ምስ ኩነታት ንኸይድ ዘለና ኣይንመስልን። ምኽንያቱ ኸኣ ንኹነታት ክንመዝን ኣይከኣልናን። ንኹነታት ክመዝን ዘይክእል ዋላ ንኽሃድም እውን ማለት ነብሱ ከድሕን መሓውር የብሉን። ብናይ ሓባር ትካላዊ መኸተ ዝቃለስ ሰብ መኸተ ወይ ኲናት ክጽዕጽዖ ከሎ ኣንሳሒቡ ዝራኸበሉ ቦታ ስለ ዘዳሉ ኣበይ ከም ዝራኸብ ይፈልጥ እዩ። ነቑጠት ተጀምዕ። በበይኑ ዝምርሽ ከኣ ብዝኸዶ እዩ ዝጠፍእ። በበይንና ንምርሽ ብምህላውና ከኣ በበይንና ሓደጋ ክወርደና ከሎ ዝተፈራረቐ ነጸብራቕ ንርኢ ኣለና። ይዕበ ይንኣስ ሽግራት ከጋጥመና ከሎ ብሕጽር ዝበለ ገሌና ኣብ ሕራይ ኮነ ሕራይ ኮነት፣ ገሌና ከኣ ኣብ ዋይ ሓብተይን ዋይ ሓወይን ንርከብ ኣለና። እዚ እቲ መድሃኒት ዘይረኸብናሉ ሕማም እዩ። ካብ ዓበቕካ ተቖናደፍ፣ ካብ ሳዕሳዕካ ከኣ ተቖጻጸ ዝበሃል ምስላ ብወገነይ ክትርጉሞ ከለኹ፣ እንድሕሪ ከፊኡካ ወይ እንድሕሪ ሓሚምካ ሕማምካ ኣይትሕባእ። ሕማሙ ዝሓብእ መድሃኒቱ ይሓብእ ስለ ዝኾነ፣ በቲ ሓደ ወገን ከኣ እንድሕሪ ተሓጒስካ ሓጎስካ ከኣ ግለጾ። ምኽንያቱ ሓጎስ እውን እንተ ደኣ ብንዕኡ ዝመስል ዓቐን ወይ ቀጥዒ ከተንጸባርቖ እንተዘይክኢልካ ንባዕሉ ሕማም እዩ። ስለዚ ኣገባብ ኣቀላልሰና ተረዲእና ኣብ ናይ ሓባር ቅልጽም ኣብ ናይ ሓባር ዕሙኽቲ ወይ ጉስጢ ክንልውጦ እንተዘይክኢልና ብተናጸል ኣጻብዕ ኣጻብዕትና በብሓደ ክስበር እዩ። ኣብ ጸሓይ ዕራርቦ ኣካይዳ ጎብየ ንኸይድ ኣለና። ክንፈልጦ ዝግብኣና ሰለስተ ነገራት ኣሎ። ሓደ፣ መለኽቲ ነቲ ዝኣምንሉ ናይ ምልኪ ማለት ናይ ጸረ ምዕባሌ ወዲ ሰብን ንብረትን ኣብ ተግባር ምልዋጥ ስሉጣት እዮም። እቲ ካልኣይ፣ ገርሀኛታት፣ መሳኪን፣ ዘይንቑሓት ሰባት ከኣ ካብ መሰረታዊ ጠንቅን ጭብጥን እዋናዊ ኣፈታትሕኡን ወጻኢ ኣብ ዝኾነ ናይ ድሕረት ትሕዝቶ ኮለል ስለ ዝብሉ የማን ጸጋም ክታለሉን ክገላትዑን ይነብሩ። እቲ ሳልሳይ ከኣ ዲሞክራሲያውያን ናይ ፖለቲካ ኣእምሮን ምስጢርን ዕጥቅን ዝውንኑ ከም ምዃኖም መጠን ዝነበረን ዘሎን ኣብ ግምት ብምእታው ብራእይ ደረጃ ናብ ዝኸድዎ እንዳፈለጡ ዝቃለሱ እዮም። እዚ ስለ ዝኾነ ከኣ ነቲ ዘለዎም ግዜ ከይሃድሞም ምስ ንጥፈታት ናይ ጸላእቶም ብምምዝዛን ይጥቀሙሉ። እዚ ኣብ ላዕሊ ዝዘርዘርክዎ ኣብ ግምት ብምእታው እቶም ብዲሞክራሲ ክንዝምር እንውዕልን እንሓድርን ኩላትና ንግዜና ብመንጽር ዲሞክራሲያዊ ትግባረ ንጥቀመሉ ኣሎና ዶ ንዝብል ሕቶ ነፍሲ ወከፍና ክንምልሶ ከድልየና እዩ። ኣነ ብወገነይ ገና ኣይከኣልናን ኣለና። ኣብ መስርሕ ምህላውና እኳ ዘይከሓድ እንተኾነ ኣብ ጸሓይ ዕራርቦ ኣብ ጎተት ንርከብ ምህላውና እውን ክዝንጋዕ የብሉን። እንታይ እዩ እቲ ጎተት ዘብለና ንዝብል ሕቶ፣ ኣብ ጸሓይ ዕራርቦ ሃገር እንዳጠፍአት ከላ ካብ ነገር ወጺና ኣብ ጓል ነገር ስለ ንውዕልን ንሓድርን እዩ። ሎሚ ብዛዕባ ውድባዊ ኣምልኾ፣ ብዛዕባ ውልቀ ሰብኣዊ እምነታት፣ ብዛዕባ ቤተ ክርስቲያነይ፣ ብዛዕባ መስጊደይ፣ ብዛዕባ ቀሸይ ጳጳሰይ፣ ብዛዕባ ሸኸይ ኣብ ዳኛ ኣሬባን ዘይብሉ ባይቶ ስለ ኮለል እንብል ንውዕል ካብ ኤርትራዊ ወድዓዊ ኩነታት ተባሪርና ኣብ ባዕላዊ መጻወድያ ተቐይድና ምህላውና እዩ ዝሕብር። ኣነ ገድድ ምሳኺ ዘኹድድ ከም ዝበሃል ምስ ዝዓበዱን ናይ መን መልእኽተኛታት ምዃኖም ዘይፍለጡን ዝኣጎድዎ ሓዊ ክንስሕን ምሕዳርን ምውዓልን እቲ ቀንዲ ሃስዩና ካብ ዘሎ ዕንቅፋት ኮይኑ ምህላው ዘለለናዮ ኣይንመስልን። ምሁራት ኢልና ክንጠቕሶም ኣብ እንኽእል ኣካላትና ከይተረፈ ኣብ ኮለልን ኣብ እንጣጢዕ ንዘርእ ኣለና ክውዕሉ ከለዉ ብጣዕሚ ዘሕዝን ኮይኑ ኣሎ። ሎሚ ዳርጋ ምሉእ ርሂጸ በላዕ ህዝቢ ዓለም ናብራ መሪርዎ ህይወት ምኽኣል ስኢንዎ፣ ወላ ንድኽነት እውን ብሰላም ስኢንዋ፣ ኣላታን የብላን ኩሉ ገዲፉ ቀተልዋ ሞተት ነጸይዋ ሞተት ንመሰረታዊ ለውጢ ኣብ ዝዋደቐሉ ዘሎ እዋን ንሕና ኣብ መስፍናውን ቅድመ መስፍናውን ድሕረታት ክንጠላቐ ከለና ኣዝዩ ዘሕዝን እዩ። እስከ ኣብ ጎረባብትና ዘለዉ ሃገራት ዘለዎም ሃለዋት ንርኣዮ። ሱዳን፣ ግብጺ፣ የመን፣ ዒራቕ መስጊድ ስለ ዝፈረሶም ወይ ናይ ሃይማኖት ጸቕጢ ስለ ዘሳቐዮም ኣይኮኑን እዚ ኩሉ መስዋእቲ ዝኸፍሉ ዘለዉ። እቲ መሰረት ናይ ተቃውሞ ምስጢሩ ሱሩ መሰረቱ ክርድኣና ምተገብአ፣ እንተኾነ ግን ኣይበቓዕናዮን። ናይ ዜና ወይ ናይ ሜድያ ኔትዎርክ፣ ሜድያ ኔትዎርክስ እንዳተባሃለ በብውልቅናን ነንፋንጣናን ሆ ንብል ኣለና። ነዚ ዘይመድረኻዊ ናይ ሜድያ ይኹን ናይ ውድባት ዕንደራ ኸኣ ዴሞክራሲያዊ መሰል ኢልና ነጠምቖ። እዚ ንመድረኽ ዘይጥምት ዴሞክራሲ ኣብ ቅንፍ ትርጉሙ ዴሞክራሲያዊ ድኽነት እዩ። ናይ ጸላእትና ኔትዎርክ፣ our enemies networks፣ ዘይርዳእ ኣእምሮ መሰል ኣብ ቅንፍ ኢልካ ከተመኻንየሉ ጸረ ለውጢ ዝኾነ ግጉይ መልእኽቲ እዩ። ብርእይቶይ ቃልስና ብነባራት ታሪኾም ብግቡእ ክግምግሙ ዘይክእሉ ወለዶ፣ ብፍላይ ኣብ ግዳማዊ ዓለም እንርከብ መሽሚሹ ኣሎ። ዓቢ ሰብ፣ ዓቢ መምህር፣ ዓቢ ሽማግለ ናይ ቃልሲ ክትበሃል እንተ ደኣ ኮንካ፣ ብመዛኖኻ ጥራይ ዘይኮነስ፣ ብዝያዳን ብዝተዓጻጸፈን ብሓቀኛ ታሪኻዊ ኣቀራርባኻን ኣገባብ ቃልስኻን ብተካእትኻ ወለዶ ክትምስገንን ክትነኣድን ክትበቅዕ ኣለካ። መዛኑ መብዛሕትኡ ግዜ መወዳድርቲ ስለ ዝኾኑ፣ ንቁም ነገር መዛንኦም ድሕሪ ካብ ዓለም ምሕላፎም ጥራይ እዮም ዝጠቓቕስዎ። ህይወታዊ ሞራል ዘይኮነስ፣ ኢህይወታዊ ሞራል እዮም ዝጥቀሙ። ኢህይወታዊ ሞራል ከኣ ህይወታዊ ፍረ የብሉን። ኣነ ካብ ትዕዝብተይ ከም ዝረኣኽዎ፣ ድሕሪ እዚ ኩሉ ዕንወትን ብርሰትን ዘየዕግብ ኣገባብ ኣቀላልሳን ናይ በዲልና ዝብሉ ሓላፍነት ዝወስዱ መራሕቲ ነበር ድምጺ ክሰምዕ ህርፋን ነይሩኒ። ብተግባር ግን ብዘይካ ነብሰ ምክልኻልን ብኡ ገይሩ ኸኣ ናብ ፖለቲካዊ ነብሰ ቅትለት ምስግጋር እንተዘይኮይኑ ካልእ ቁም ነገር ኣይረኣኹን። ኣብዚ እዋንዚ ካብ ንሰብ ምድሓንን ንዕኡ ዝኸውን ኣገባብ ቃልሲ ምቕያስን ኣብቲ ማእከል ናይ ህዝባዊ ቃልሲ ኣቲኻ ኣብ ሃራሚ ውደባ ምቅድዳም ኣብ ናይ ሰነድ ቅድድም ንርከብ ኣለና። ምሁራትና ዝጥለብዎ ጠለብ ተሰዊርዎም ኣሎ። ንሰነዳቶም ከወሃህዱ ክሳዕ ዘይከኣሉን ነንሰነዳቶም ዝውድሱ ካድራት ኣብ ምፍራይ ክሳዕ ዝተሓጽሩን ሰብ ዘየንብቦ ሰነዳት ኣብ ሰብ ዘይርከቦ ቤተ መጻሕፍቲ፣ ላይብረሪ፣ ምስራሕ ወርቃዊ ግዜኦም እንተ ደኣ ጠፊኡ ሓላፍነታውያን ክበሃሉ ኣይከኣልን እዩ። ኣበሃህላይ ንምንጻር ዝኣክል ምንቅስቓሳት፣ ውድባት፣ ማሕበራት፣ ሜድያታት ወዘተረፈ ጥራይ ዘይኮነስ ሰነዳት እውን ምውህሃድ ከም ዘድልዮም ንምሕባር ዝኣክል እየ። ሰብ ዘይርከቦ ቤተ መጻሕፍቲ፣ ሚዝየም ናይ መናፍስቲ ክትጭብጦ ዘይትኽእል ሂላ ኮይኑ እዩ ዝተርፍ። በዚ ኣብ ላዕሊ ዝተጠቕሰን ልዕሊኡ ዘርዚረዮ ዘለኹ ምኽንያታትን ይኣክል እዋናዊ ህዝባዊ ምንቅስቓስ ካብዚ ኩሉ ተማሂርካ ኣብ ቃልሲ እንጥቀመሉ ሰነዳትን ንዕኡ ዝትርጉም ትካላትን እንዳመስረትካ ካብ ኣካይዳ ጎብየ ወጺእካ ከም ነብሪ ጎልጎል ንቕድሚት ክትውንጨፍ ሕጂ እውን ግዜኻ ኣብ ናይ ድሕረት ኣጀንዳ ኣይተጥፍኣዮ። ይኣክላውያን ኣብ ህይወትኩም ምስ ዝተፈላለየ ነገራት ፍቕሪ ክህልወኩም ይኽእል እዩ። ልዕሊ ኩሉ ግን ካብ መምህር ምዃን ተምሃራይ ምዃን ኣፍቅሩ። ምኽንያቱ ኣብ ታሪኽና መምሃራን ጥራይ ክንከውን ኣብ ምትኳርን ኣብ ኣነ ፈልጥን ትምክሕትን ጥራይ ተሓጺርና መሳርሒ መለኽቲ ኣብ ምዃን ዘሕለፍናዮ ግዜ ውሑድ ኣይኮናን። ኣብ ርእሲኡ እውን ተምሃራይ ማህጸን ናይ መምህር ምዃኑ ክንፈልጥ ይግብኣና። ኣብ ሓደ ሃገር ተምሃሮ እንተዘየልዮም ተባሪሮም መማህራን ክሃድሙ ወይ ክስደዱ ግድን እዩ። ኤርትራ ሃገርና ኣብ ከምዚ ዝኣመሰለ ኩነታት ትርከብ ኣላ። ኤርትራውያን ተምሃሮ ነጺፎም፣ መማህራን ዝምህርዎ ስለ ዘይብሎም ሃጢሞም፣ ባዶ ወይ ጓንጓ ኣብያተ ትምህርትን ቤተ መጻሕፍትን ሒዝና ተሪፍና ኣለና። እምበኣር ይኣክላዊ ዘበልካ ኣካል ህይወት ኣለኒ፣ ህዋሳት ኣለውኒ እትብል ዘበልካ ኩልኻ፣ ነዚ ግምጡል ሃለዋት ኣብ ቦትኡ ከተትሕዞ እኹል ኣፍልጦ ናይ ኣገባብ ቃልሲ ክህልወካ ወይ ንኹላትና ክህልወና ይግባእ። ብዝተረፈ ኣብ ጸሓይ ዕራርቦ ከም ኣካይዳ ጎብየ ጎተት ንብል እንተ ደኣ ኮይንና፣ ንመግዛእቲ፣ ንምልኪ፣ ንስደት፣ ንሃገር ኣልቦነት ኣሜን ብማለት ኣብ ዝዓለብናዮ ሽግር ኣብ ዘጋጠመና እዋን ኣብ ክንዲ ምቅላስ ምንብርካኽ ክስበለና ምዃኑ ንፍለጥ። እቶም እተሰደድናሎም ሃገራት እውን ክቃለሱ ከለዉ ርእስና ነድንን እንተ ደኣ ኮይንና ክፍንፍኑና እዮም። ቃልሲ ናይ ጭቁናት ባህሪ ስለ ዝኾነ ኣብ ዝሃለና ንሃሉ ካብ ባህሪ ጭቁናት ኣይንህደም። ምስ ዝቃለሱ ደው ንበል። ኣካይዳ ጎብየ ንኸይድ ኣለና ኢልና ግን ተስፋ ክንቆርጽ የብልናን። ኣካይዳና መዚንና ማርሻ ናይ ቅልጥፍና ክንቅይር ከም ዘለና ክንርዳእ ይግባእ። ዋላ ይውሓድ ዘለና ትሕዝቶ ከነማዕብል እምበር ዘይእኹል ስለ ዝኾነ ክድርበ ኣለዎ ማለት ኣይኮነን። ንምሳና ዘሎ ዘይእኹል ትሕዝቶ መድሃኒቱ እኹል ንምግባሩ ምቅላስ እዩ። ይኣክላውያን ኣብዚ ዘለናዮ ወድዕነት ናብ ዘዋጽኣና ምትኳር እምበር ከምቲ ምስላ ግሪኻውያን ዝኸሰረ ነጋዳይ ዝኣረገ ደብተር ይገናጽል ናብ ዝብል ወዲቕና ናብ ድሑር መስፍናዊ ጋዕ ገልጠማት ክንገላታዕ የብልናን። ሎሚ ዝንጉዓትን ስሱዓትን ብገንዘብ ዝሽየጡ ንቓልሲ ይኣክላውያን ዝዓናቕፉ ብዙሓት እዮም። ብቐጥታ ይኹን ብተዘዋዋሪ መንገዲ ቤተሰብ ናይ ጸረ ሰላም ይኾኑ ኣለዉ ማለት እዩ። ስርዓት ኢሳያስ ብሓይሊ ገንዘብ እውን ኣብ ድሑር ዝንባሌታት ከም እንሽመም እንዳገበረ ካብ መስመርና ወጺእና እዋናዊ ኣጀንዳና ረሲዕና ግዜና ከም እንሕሽሽ ይገብረና ኣሎ። እምነትና ኣብ ዴሞክራሲ ይርሳዕ ምህላዉ ዝተረዳእና ኣይንመስልን። ኣብዚ ዘለኹዎ ሃገር ካናዳ ሪቻርድ ኩርላንድ ዝበሃል ናይ ስደተኛታት ናይ ሕጊ ምሁር፣ ኢሚግሬሽን ሎየር፣ ንናይ ሆንግ ኮንግ ምርጫ ካብ 18 ምምሕዳራት 17 ንዲሞክራሲያዊ መሰል ደው ክብሉ ምስ ረኣየ እምነት ኣብ ዲሞክራሲ፣ ፌይዝ ኢን ዲሞክራሲ እዩ ዘመልክት ክብል እምንትኡ ገሊጹ። ብተወሳኺ ፑቲን ማኒ ኣሄድ ኦፍ ዲሞክራሲ ኤንድ ሂዩማን ራይትስ፣ ፍቕሪ ገንዘብ ቅድሚ ዲሞክራስን መሰል ወዲ ሰብን ምስራዕን ሓደገኛ ምዃኑ ይጠቅስ። ኢሳያስን ጎይቶቱን ወጃህቱን ብፍቕሪ ገንዘብን ነብሰ ፍትወትን ሕማሞም ናብ ደንበ ተቓውሞ የመሓላልፍዎ ከም ዘለዉ ክንርዳእን ክንምክቶን ይግብኣና። ነብሰ ፍትወትን ዕሱብ ናይ ገንዘብ ምዃንን ናይ ቃልሲ ዘለቕለቕ ይወልድ እዩ። በዚ ምኽንያት እዚ ይኣክል ዝያዳ ናይ ቃልሲ ጽንዓት ክሽከም ፖለቲካዊ ዕጥቁ ሸጥ ከብል ከድልዮ እዩ። ዕጥቂ ናይ ይኣክላውያን ብፍላይ ኣብ ፕሮፓጋንዳን ሜድያን ስነ ኪነትን ኣብ ጓይላን ዳንኬራን ጥራይ ዘይኮነስ ኣብ ፖለቲካዊ መልእኽቲ ዘተኮረ ጽሑፍን መዛሙርን ደርፍታትን ከድህብ ኣለዎ። ኣብዚ እዋንዚ ብስነ ኪነት ክንምዘን ከለና ቀደም ዝነበረና ናይ ቃልሲ ወኒ ሃጒጉ ብህግደፋዊ ባህሊ ተበኪሉ ዳርጋ መብዛሕትኡ ናይ ቃልሲ ሙዚቃታትና ዋላ እውን ዘሕዝን ድርሰት እንዳሃለዎ ብሙዚቃ ደረጃ ናብ ጓይላን ዳንኬራን ይዛዙ ብምህላዉ መልእኽቱ ክንዲ ዘስተንትነካ ናብ ሳዕስዒት ገጽካ ከም እተድህብ ከም ዝኸውን ኮይኑ ኣሎ። ኣብ ተዘክሮይ ኣብ ናይ ተምሃራይ ዕድመይ ጋእ ክብል ከለኹ ደርፍታትን ዜማታትን ማሕበር ቲያትራት ኤርትራ ኩላቶም ብሓበራ ብግሁድ ይኹን ብስውር ማለት ብቅኔ ደረጃ ናብ ቃልሲ ዘድሃቡ ኮይኖም ንኹላትና ከም እነስተንትንን ናብ ቃልሲ ቅሩባት ከም እንኸውንን ይገብሩ ነይሮም። ከም ሎሚ ኣይተጨቆናን። ከም ሎሚ ግን ትሕዝቶን ዜማን ስነ ኪነታዊ መልእኽትና መንገዱ ስሒቱ ኣይፈልጥን። ኣነ ኣብ ግዜ ንእስነተይ ኣብ ድርሰትን ተዋስኦን ተሳቲፈ እየ። ተመክሮና ክዝክር ከለኹ ኣብ ሲነማ ኦድዮን ተዋስኦ ተምሃሮ ባህርዳር ኮይንና ክንዋሳእ ከለና ተዋስኦና ነቶም ኣብ ስለላ ስርዓት ሃይለ ስላሴ ዝነበሩ ቃርማ ኢልና ንጽውዖም ዝነበርና ስርሖም ገዲፎም ኣብ ቅድሚ ማሕበር ቲያትር ኣስመራ ኣብ ቅድሚ በዓል ኣቦና ኣቶ ብርሃን በዓል ትበርህ ተስፋሁነይ ክሳዕ ዝነብዑ ከም ዝገበርናዮም እዝከረኒ። ንጽባሓይቱ ኸኣ ኩላትና ተለቒምና ኮማንዶ ትሩቦ ማለት ጠቕላይ ግዝኣት ቤት ጽሕፈት ኣስራተ ካሳ ተለቒምና ን3 ሰዓት ኣስራተ ካሳ ኣዘራሪቡና። ኣርእስቲ ተዋስኦና ስደት ትብል ስለ ዝነበረት እሞ ስደትና ኸኣ ኢትዮጵያ ኣብ ዝነበረትሉ እዋን እዩ ነይሩ። ናይ ሎሚ ስደትና ኸኣ ብኸመይ ኣበይን ኮይኑ ከም ዘሎ ብፍላይ ኣንቱም ከምዚ ኸማይ ብታሪኽ እትእወዱ ዓበይቲ ብዝያዳ እውን ናብቶም ውድብ ኣለኒ ከይተወደብካ ኣይትዕወትን ኢኻ ኢልኩም ትምክሑ ናባኻትኩም ክገድፎ እየ። ሎሚ ግዜ መን እንታይ ከም ዝገበረ ነጊሩና ኣሎ። ድርሰት በዓል ንጉሰ ሃይለ መንሰዓይ፣ ደርፊ ናይ በዓል ኣቶ ብርሃን፣ ኣልኣሚን ዑስማን ዓብደልርሒም፣ በዓል ዩኑስ እብራሂም፣ ናይ በዓል ትበርህ ተስፋሁነይ፣ የማነ ባርያ ሓወይ ዓርከይ ክብሎ፣ ሃይለ ገብሩ ንምጥቃስ ንመረዳእታ ዝኣክል እየ ንኹሎም ዘይጠቐስክዎም ስለ ዝበዝሓኒ ባዕልኻትኩም መልእዎ፣ ሓግዙኒ። እንታይ ዓይነት መልእኽቲ ነይርዎ? ትዝክርዎ ዶ? እቲ ናይ ሜዳ ስነ ኪነታዊ መልእኽቲ ዝነበረ ኸኣ ንወኒ ኤርትራውያን ኣነቓኒቑ ጸላእትና ሃገርና ለቒቖም ናብ እግሪ ኣውጽእኒ ናብ ፈቐድኡ ከም ዝባረሩ ካብ ዝገበረ ዓቕምታትና ኣብ ቅድሚት ዝስራዕ እዩ ነይሩ። እዚ ዓቕሚ እዚ ስለ ዝፈልጥ ስርዓት ኢሳያስ ንኹሉ ናብ እሽም እሽም ከም ዝቕየር ገይሩ ኣብ ክንጉህየሉ ዝግብኣና ከም እንስዕስዕ ገይሩና። ነዚ እውን ብፍላይ ዓበይቲ ዝኾንና ዘስተብሃልናሉ ኣይንመስልን። እቶም ካብ መስዋእቲ ተሪፍና ዘለና ሽማግለታት ታሪኽና ዘኪርና ጌጋና ምእራምን ቁም ነገርና ኸኣ ናብዚ ሓድሽ ወለዶ ምምሕልላፍን ጠፊኡና ኣሎ። ንባዕሉ ታሪኽካ ከም ዝነበሮ ዘይምዝካር ሓደ ዓቢ ዕንቅፋት ናይ ቃልሲ ስለ ዝኾነ፣ ንደቅናን ደቂ ደቅናን ንመንእሰያትና፣ ብፍላይ ከኣ ነዚ ናይዚ እዋንዚ ኣክላዊ ህዝባዊ ማዕበል በዲልናዮ ንርከብ ኣለና። ሎሚ ዝኾነ ይኹን ኣካል ወጻኢ ካብ ይኣክላዊ ማዕበል ተጣበቕቲ ክኸውን ዝግባእ ኣይኮነን። ዝሕተቱን ዝኽሰሱን ከም ዝሰኣና ንይኣክላውያን ክንውጥር ንውዕልን ንሓድርን ምህላውና ዘሕዝን እዩ። ሎሚ ቀዳሞት ካብ ጌጋና ክንናሳሕን ኣብ ምዝካር ናይ ዝገበርናዮ ቁም ነገርን ኣብ ምእራም ናይ ሕጽረታት መንእሰያትን እምበር ኣብ ውድበይ ኣይትተንክፍን ኣይትትንከፍን ኣብ ዝርያ ውልቀ ሰባት ክንውዕልን ክንሓድርን ኣይግብኣናን እዩ። ውድብኩም ኣጥፍኡ ዝበለ ብምስትውዓል ኣብ ፖለቲካዊ ንጥፈት ዝርከብ ሰብ የለን። ውድብኩም ኣወንዝፍዎ ማለት ደምስስዎ ማለት ኣይኮነን። ኣነ ሓደ ካብቶም ኣወንዝፍዎ በሃላይ እየ። ነዚ ዘይትርጉሙ እንዳሃብካ ንዕላማ ይኣክላዊ ህዝባዊ ምንቅስቓስ ከም ዝዝሕትል ምግባር ካብ ረብሓ ውድባት ወጻኢ ዓዲ ዘየእቱ ወስታታት እዩ። ብመሰረቱ ህዝባዊ ምንቅስቓስ ንምንታይ ይፍጠር ኢልና ምስ እንሓትት፣ ንውድባት ንፓርትታት ጥጡሕ ፖለቲካዊ ባይታ፣ smooth political platform፣ ንምፍጣር ዶ ኣይኮነን? ኣብ ኣምር ወይ ጥምሮ ሓሳብ፣ ኮንሰፕት፣ ዘይተረዳድኤ ኣካል ናይ ቃልሲ ኩርኳሕ ወይ ዕንቅፋት እምበር ናይ ቃልሲ ጽርግያ ክፈጥር ኣይክእልን እዩ። እዚ ከምዚ ዝኣመሰለ ሽግር ናይ ኣተሓሳስባ ሒዝካ ብዛዕባ መርሃ ገበይ፣ ሮድ ማፕ፣ ክትዛረብ ምቹእነት የብሉን። ኣነ ውድባት ነዚ ኣብ ላዕሊ ዝገለጽክዎ ትርጉም ጠፊእዎም ኣሎ ኣይብልን እየ። እንተኾነ ግን ኣብ ናይ ገዛእ ርእሶም ንህዝቢ ዘይበርሃሉ ባዕላዊ ራእይ ተዘሪዖም ኣለዉ በሃላይ እየ። እዚ ባዕላዊ ራእይ እዚ ብዙሕ ክኸውን ይኽእል እዩ። ብናተይ ፖለቲካዊ ገምጋምን ከቢቡና ዘሎ ዓለም ለኻዊ መጻብቦን ኣብ ግምት ብምእታው ግን ኣብ መለሳ ዘይብሉ ኣብ ታሪኽና ሃሰስ ምስ እንብል ኣብዚ ሓደጋ እዚ ዘውደቐና ረቋሒ ዳግመ ምስጢራዊ ሕልኽልኽ ንኣቱ ከይንህሉ ኣነ ሓደ ካብቲ ዝጥርጥሮ ብሕቱው ክድዓታዊ መስመር እዩ። እቶም ፍሉጣት ጸላእትና ንልኡላውነትና ዝጠሓሱ ኣግሂዶም እዮም። ዘይተፈልፈለ ሕማም ግን ኣብ ውሽጥና የሳቕየና ኣሎ። ጸላእትና ድላዮም ክገብሩ ይጓየዩ እንዳሃለዉ፣ ንሕና ይኣክላውያን ሕማምና ኣብ ምፍታሽ ጎተት ክንብልን ኣብ ጸሓይ ዕራርቦ ናብ ተግባራዊ ትካላዊ ኣሰራርሓ ኣብ ምስግጋር ብኣካይዳ ጎብየ ክንበጽሖ ኣይንኽእልን ኢና። እዋናውን ዕለታውን ገምጋም ብምግባር እዋናውያን ክንከውን ንድሕሪት ክንጥምት የብልናን። ዴሞክራሲያዊ ምዕባለ ከነመዝግብ ኣብ ውሽጢ ሃገርና እንተዘይተኻእለ ናቱ ረቋሒታት ኣለዎ። ኣብ ግዳማዊ ዓለም ግን ከምቲ ጭቁናት ኣህዛብ ዓለም ዝገብርዎ ዘለዉ ናይ ሓዝ ኣይትግደፍ ቃልሲ ብንቕሓት ከነካይድ ዘይንኽእለሉ ምኽንያት የለን። ሕጂ እውን ሕምብርቲ ናይ ቃልሲ ይኣክላዊ ደወል ክጽውዓና ከሎ ኣቤት ንበል። ዝከኣለና ነበርክት። ንህዝባዊ ምንቅስቓስ ቅኑዕ ሕልምን ራእን ዝወነነ ዕንቅፋት የደናጉዮ እምበር ኣይዓግቶን እዩ። ህዝባዊ ምንቅስቓስ ይኣክል ዕንቅፋታት የጋጥሞ ኣሎ። ግን ክዕወት ምዃኑ መጀመርያ ዝኣምን ባዕሉ ይኣክላዊ ኣካል እዩ። ድሕሪ ደጊም ይኣክላዊ ካብ በጃኹምን ምልምማንን ወጺእካ ብነብሰ ምትእምማን ንቕድሚት ምምራሽ እንተዘይኮይኑ ካልእ መተካእታ የብልካን። ኣካይዳ ጎብየ ኣብ ጸሓይ ዕራርቦ ብዝላ ነብሪ ጎልጎልን ጸሓይ በርቅን ክትካእ ኣለዎ። ኣብ ምዝዛም ኣብ ነብስኻ እመን፣ ተወደብ፣ ክተት፣ ተዓወት እንዳበልኩ እቶም እንህሉ ምሳኻ ኣለና፣ እቶም ዘይንህሉን ቀልዓለማውያንን ከኣ ኣለልየና እንዳበልኩ ንኹልኹም ተገደስትን ተቓለስትን ኣብ ዝመጽእ ግዜ ብመንፈዓት ክሳዕ እንራኸብ ነቶም ጸባን እንቋቑሖን ዝደፍኡልና ከም ትምኒቶም ጸሓይ ዝዓረበቶም ቤት ማእሰርቲ ይርሓሶም። ንዓና ኸኣ ርስሓቶም ንጸርገሉ ሻወር ማለት ባኞ ኣይኽልኣና። ፖለቲካዊ ትርጉም ናይዚ ተርእዮ እዚ በቲ ሓደ ወገን ምልክት ድኽመት ጸላእትና ክኸውን ከሎ፣ በቲ ካልኣይ ገጽ ከኣ መጸዋዕታ ናብ ስምረታዊ ተቓውሞ ክንሰጋገር ከም ዝግብኣና እዩ። ኣብዚ እዋንዚ ብፍላይ ይኣክላዊ ህዝባዊ ምንቅስቓስ ብትካላዊ ውደባታት ናብ ተኣምራታዊ ግብረ መልሲ ክትሰጋገር ትጥለብ። ዕዳኻ ስለ ዝኾነ ኸኣ ክትገብሮ ኸኣ ኢኻ ወይ ይግብኣካ። ለበዋይ ንይኣክላውያን ኣብዛ እዋን እዚኣ ከምቲ ሓሰብቲ ዝብልዎ ሕማቕ ጥራይ ዘይኮነስ ዋላ እውን ጽቡቕ ነገር ብሃንደበት እንተመጺኡካ ሓደገኛ እዩ። ስለዚ ክሳብ ንነብስና ዘየዳለናያ ኣብዚ ግዜ እዚ ብዙሕ ነገር የንጸላልወና ስለ ዘሎ፣ ብዙሕ ነገር ከኣ ከጋጥመና ይኽእል እዩ። ይኣክል ንኹሉ ኣጋጣሚታት ተዓጢቕካሉ ጽናሕ። ምኽንያቱ ብሎቶርያ ዓቐን ዘይብሉ ገንዘብ ዝበጽሖም ሰባት ገሊኦም ዝሓሙ፣ ገሊኦም እውን ብዝተፈላለየ መንገዲ ብቐጥታን ብተዘዋዋርን ኣብ ሓደጋ ወዲቖም ህይወቶም ዝጠፍእ ውሑዳት ኣይኮኑን። ኣብ መወዳእ ኣብ ፖለቲካዊ ጥምጥም ንኣሉታዊ ይኹን ኣወንታዊ ተርእዮ ከም ሎቶርያ ዘይኮነስ ከም ውጽኢት ድኽመትናን መንፍዓትናን ምዃኑ ምርዳእ የድሊ። ይኣክል gather the hay while the sun shines። ይኣክል ግዜ ከለካ ግዜ ኣይትጸበ። ይኣክል ንስኻ ከለኻ ታሪኽ ሰውራ ሃገርካ ብሕማም ከዳዓት ክብከል የብሉን ኢለ ስለ ዝኣምን ብናይ ሓምለ 30 2016 ኤርትራ ዘይትርብርብ ኣደ እትብል ግጥመይ ምስ ገለ ንእሽተይ ጽገና ክዛዝም እየ። ኤርትራ ዘይትርብርብ ኣደ፣ 30 ሓምለ 2016፣ ረዲ ክፍለ ባሻይ። እዚ ኩሉ መሪሽኪ ን30 ዓመት፣ ሕጂ እውን ኣይከደን ኣይሃፈፈን ጥልመት። ተሰካሚት ጋዶ ጽዕነት ዘይኸብዳ፣ ኩሉ ሳዕ ማራቶን መገሻ ልማዳ። ወዲ እንተወለድኪ ቃልሲ ትምህርዮ፣ ጽባሕ ዝመጸኪ ስለ ትፈልጥዮ። ጓል እንተወለድኪ ጅግና ዘይትሕመ፣ ኣለኹልኩም ትብል ወያ ህጻን ጋመ። ኤርትራ ሃገረይ ኣንቲ ፈራይት ላም፣ ስለምንታይ ግና ትሕውሲ ጠላም? ኣብቲ ጻዕዳ እኽሊ፣ ኣብቲ ስገም ስርናይ፣ ለካ ሰዓዕ ኣሎ ናይ ወዲ ሰብ ጻህያይ። ኣብ ግራት ዋላኻ ምስቲ ብሱል እኽሊ፣ ኳኺቶ ጸኒሑ እሾኽ ዘየድሊ፣ ናይቶም ቀዳሞትሲ ዝኾነ ምኾነ፣ እዞም ናይ ለንቅነ ገሪሙና ኣነ። ሰውራዊ ቀላጽም ንዓለም ዘእመነ፣ ክድፈር ጀሚሩ በናብር ክሽነ። ታሪኽ ዝመነዎም ቀደም ዝተሳዕሩ፣ ኣናብስ ክመስሉ ሓደስቲ ወኻሩ። ታሪኽ ጅግና ሸይጦም ክረኽቡ መዳልያ፣ ጻሕሊ ዘይብሎምሲ ስሉም መኾምብያ። ህግደፍሲ እንሆለ ናይ ሎሚ ክናና፣ እንተሕሽዎምሲ ይኹኑ ምናና። ተሃራፊት መርዓት ከም ፋኑስ ትውላዕ፣ ፍሩታ ናይ መስኖ ቀንጢብካ ትብላዕ። ነዊሕ ኣታሊሎም በዓል መሶሊኒ፣ እምብለይ ኢልክዮም ደቀይ ይሕሹኒ። ባሕሪ ተሳጊሩ ጥልያን እንተመጸ፣ ኣይፋለይን ትብሊ መርዓ ይኹን ሕጸ። እንግሊዝ ይምርሽ ወሲኹ ሽጣራ፣ ቀቢጹ ይምለስ ናብታ ዝነበራ። ጃንሆይ ይፍትን ኣምሪሑ ጠበቓ፣ ተቐቢሩ ተርፍ ኣብታ ዝወደቓ። ሓጺን ተኣንጒቱ ደርግ እንተጨደረ፣ እግረይ ኣውጽእኒ ዕርብ ንሃራረ። ሕጂ እውን ኣይጠፍአን ትሕዝትኡ ኣሉ፣ ናይ ትማሊ ጥልመት ሕዳር ዘይወጸሉ፣ ኣሰር ኣቦታቱ ታሪኽ ዘይምህሮ፣ ጓይላ መሲልዎ ዝሃርም ከበሮ። ርእሳ ተደርሚሙ ኣዴኻ ወለላ፣ ኣቐብላ መስፈ ዘርግሕዮ በላ፣ ይኣክል ስምዓዮ ኣውያት ናይ ወለዲ፣ ስደት ኣይምሰልካ ናይ እንዳኻ ንእዲ። እወ፣ ርእሳ ተደርሚሙ ኣዴኻ ወለላ፣ ኣቐብላ መስፈ ዘርግሕዮ በላ፣ ይኣክል ስምዓዮ ኣውያት ናይ ወለዲ፣ ስደት ኣይምሰልካ ናይ እንዳኻ ንእዲ። የቐንየለይ፣ ኣብ ሰላም የራኽበና። ረዲ ክፍለ ባሻይ።